سلام طعنا بلنا فتوات بيتسب سماي ميديا نساعت زي زوادرنا يوم وانا ومعوالتات انه مسانات انهم بشم بريزيدنت جنرال تادس ورد استخافتو قصات محبراو ميديا يلون يلو بيت صحفة بريزيدنت تقراي بشم بريزيدنت تقراي جنرال تادس ورد استخافتو قصات محبراو ميديا كم زلون بتوم قصات دما استفلالي حبريتات يزرقحو مهلاو من تقوماتات يبصحنا الليل الله بيت صحفة بريزيدنت قزاو محدار تقراي يخون بر بريزيدنت جنرال تادس ورد فيسبوك حاويسو قالوت قصات محبراو ميديا كم زيبلو من بشمام زرقحو زلو حبريتات جيجا مخانو من اتبيت صحفة فليت الله بخالي وغان بمخنيات مبل 34 عامت عاوت عسرا قنبت كبرتات قالسن عاوت عسرا قنبت نموحاس لعلاونت بزول مريح قال زت تساليتو بمخنيات مبل 34 عامت عاوت عسرا قنبت سرحتنياتات كلل مسرت المعاتن زي مؤخل محدران ديموكراتايزيشن مدرخ زتا اكايدوم الله ابتي بركت زبالو تساتف تسترخبوا مدرخ اب عاوتات كبرتات تاريخاتن استسرحو نايل معات سرحتن زنبرو فتناتاتن زتقبرو مفتحتاتن عسرا قنبت مسرت استقبر زتا تساليت الله ابت زكايت زلو زت ترخيبهم مبره ذهبو ابال ماخله كوميتي ودب حوحاتن حلافي بيرو ماين انرجن كلل تግራይ ተጋዳላይ ተወልደ ገብረ ጻድቃን ዝባዓል ዝናخبرሉ ቀንድ ምክንያት ቅድሚ 20 ጎንበት 17 ዓመታት ከበት ፈተናታት ሓሊፍና ማዕርነት ተዓዋታይነትን ሰዓራይነትን በመረጋጋጽ ዋርዲያ ድሕረትን ድኽነትን ዝነበረ ስርዓት ደርግ ደምሲስና መቆሕ ብሄራዊ ዕብለላ ፈንጽሕና መንነትና ዝገለጽናሉ ዕለት ስለ ዝኾነ ክብል ገሊጾም ተጋዳላይ ተወልደ መንታልዋትናን ቀጻለ ብሩህ ተስፋት ግራይን ዝሓለፍናዮም ፈተናታትን ዘመዝገብናዮም ዓወታትን ዓቂብና ነቶም ሕዘጋጥሙና ዘለው ጸገማትን ምውጻ ሓድነትና በመጥንኻር ክንቃለሶም ከም ዘለና ድማ መለኽቶም ኣመሓላሊፎም ህወሓት መበል 34 ዓመት ዓወት 20 ጉንበት ብድምቀት ከም ዘኽብሮ ምግላጹ ይዝከር እዩ ሰማይ ሚድያ ናብ ዘዋደዶ ካሊ ሓበሬታውን ትንሰገር معلتاو ريسان نقبرنا إنا نبر زلنا يلوم تمزابلت وجنات بسنك حجرات مجبن مدحانيتن معلتاو ريسان نقبرنا إنا نبر زلنا يلوم اللو أب كتما شرن داس لاسع عقبهم زلو تمزابلتي زوبا معراب تجراي توم أب كتما شرن داس لاسع بزركب مع خال معقب 6 نياتات بيت مرتز هيا عقبهم زركب تمزابلتين نزحلفوا 4 عامتات أبزخف كونتات كوينهم كم زحلفوا يقلتهم حزون انتخونه كونتات من نبابرهم كم معلتنا حمق أي خير كم زل حبيرام أبز حزوان نتزنبرا قرب حاجز بمقراطهم صقمنا اغاريد ويزللهم عام كرمت بماي تعلقلقهم بزحات سوات كم زمتو ومن لو معامتون قدم خرمت دافي متاو مفتح تزير خيبه متحادقا زباسه كم زخون سغاچوم يغلصوم هزانات كماد تمرت رحقوم دقانستيو مناسين هيوتن ممرح بزي يدل سرحتو افيران اتخالي من سيدما اغرونا بزمرحونا تسدد ايو زلو يلوملو مرحتنا تقرتهم امم لاستمزاولاي حزبهم اب كند زخون ناوطط سلطانن هلخن متاوم ودقتهم يزملخت زبلوتهم تمزابلتي كندحن تخوينا سلامنا حدنتنا كنوحسي قبايلهم ابز حمشه كرمت كنبرين دلن اتونكم مفتحي صقمنا نمربتنا مملاس يوم بزدما زملكتو اكل بتخرت كسر حلو نتصوعيلهم اب كتما شر انداس لاسه 10 وانت ما خلا معقب تمزابلت زلو اخوينن بيت مرت صهيد مال علي 37 شحت نفاس عقيب وزركب تزعبي ما خل معقبي تمزابلت يوم بخالي زينام قدامي منستر منغستي فيدرال بمخان إثيوبيا ممرح زركب دكتور أبي أحمد علي باستت 55 مليون دولار وزايتات ناب طفر بصحن كملس مدب حيزو ملاو بمعخنات زينات هاجر كجلات دحر ممسايوم اب حزبتات هاجر كبيد قطع فطيرو مهلاو تغليصوم تماليا ماسيو بركت زبلا معخنات زينات هاجر كاب محاورات منغست إثيوبيان حبرات امارات عربن نسترخب منጭታት بمتقاس مرح إثيوبيا دكتور أبي أحمد علي ناب طفر زبصح قداماي مرح هاجر نموخان اب مدب مهلاو زغلص خوينان سموي حكمنان ممهرانن بسرح صرت دموز سرح دوناي مبال ادما صويعم اب زلولو غيزيم تقدامي منستر باستت 55 مليون دولار وصايتات ناب طفر مخاد اب مدب مهلاو زسمع حزب إثيوبيا بخبير تقطعو مهلاوين زغلصام الاما غعزو طفر تقدم مستر عبي ملخت زحازه كم زخون زغلصا مع خنات زينا إثيوبيا نسلام حدنتن عبيتن زغلص ملختن اقداسنت زمناو تكنولوجي زغلص مرداتان اب تغعزو كقرب مدب تتحيزلو مهلاو زطقسا خوينان يخون مبارت زينا درو اب حزب إثيوبيا خبير قطع فطيرو مهلاو يزنجر زلو اب تاريخ العالم اب استفلالي اقاطامتات ناب طفر زبصحو لقسبات بقصري 721
ዝተሰነን ምዃኖም ኣብ መዝገብ ሰነዳት ታሪኽን ምርምርን ተቐሚጡ ዘሎ ኮይኖም ካብዞም ልዕሊ 700 ቁጽሮም በጻሕቲ ጠፈር ዝኾኑ ውልቀ ሰባት ሓደ መራሒ ሃገር እኳ ዘየለክነሱ ህጹጽ ሰብኣዊ ሓገዝ ዝሓትት ልዕሊ 20 ሚልዮን ህዝብን ዝሓዘት ኢትዮጵያ ዝመርሕ ዘሎ ዶክተር አብይ አሕመድ ኣብ ጠፈር ኮይኑ መልእኽቲ ዕቤት ንምትሕልላፍ ምሕናዩ ግን ኣብ ህዝቢ ከቢድ ቁጥዓ ፈጢሩ ይዝርከብ ቅድሚ ዝተወሰነ መዓልትታት ዋንነት ሲንጋፖር ትካል MIRS ዝኾና ኣስታት 5,000 ድሮናት ተኻርዩ ብልዕሊ 66 ሚልዮን ብር ወጻኢታት ኣብ ሰማያት ኣዲስ ኣበባ ናይ ድሮናት ቲያትር ዘቕረበ ዶክተር አብይ አሕመድ ዓሊ ነቲ ብውዕል ክራይ ዝተገበረ ምርኢታት ድሮን ኢንሳ ብዝተሰየመ ትካል መርበባዊ ስልያት ሃገር ዝቐረበ ምርኢት ምዃኑ ንህዝቢ ክነግር ምፍታኑ ኣብ ህዝቢ ሃገር ከቢድ ነድሪ ፈጢሩ ዝቐነ ኮይኑ እዚ ናይ ቅድሚ መዓልትታት ኣዘራራብ ዛዕባ ከይተዓጽወ ድማ ሕዚ እውን ናብ ጠፈር ብምጓዓዝ መልእኽቲ ክሕልፍ ኣብ ምድላው ምህላው ኣብ ህዝብታት ሃገር ናይ ተስፋ ምቑራጽ ስምዒት ዝፈጥር ሓደገኛ ክስተት ምዃኑ እዮም ብዙሓት ነጠፍቲ ማሕበራዊ መራኸቢታት ዝገልጹ ዘለዉ ድሕሪታ ኣብ ትግራይ ዝተኸሰተ ኣስካሕካሒ ኩናት ምስ ሓይልታት ፋኖ ናይ ክልል ኣምሓራ ናብ ኩናት ኣትዮም በቢሎናት ዝትመን ሃብቲ ሃገር ኣብ ኩናት ዘውዕል ዘሎ ዶክተር አብይ አሕመድ ዓሊ ትርጉም ሰላም ንምግላጽ ኣብ ጠፈር ኮይኑ መልእኽቲ ከመሓላልፍ ኣብ ምቅርራብ ምህላው ኣብ ብዙሓት ኣግራሞት ፈጢሩ ምህላው እዩ እናተነገረ ዝርከብ ናብ ካሊእዋናዊ ሓበሬታን ትንሰግር ኣምባሳደር ኣሜሪካ በኢትዮጵያ ኣብ ውሽጢ ደቃይቕ ንሓሳባቱ ምቅያሩ መዘራረብ ዛዕባ ኮይኖም ኣምባሳደር ኣሜሪካ በኢትዮጵያ ነታ መርበብ ሓበሬታ ዝለጠፎ መልእኽቲ ኣብ ውሽጢ ደቃይቕ ቀይርዎ ኣሎ ኣምባሳደር ኤርቪን ማሲንጋ ንኢትዮጵያ ብዝምልከት መግለፂ ውፅኢ ምንባሩ ዝፍለጥ ኮይኖም ድሕሪ ሂደት ደቃይቕ ግን ቀይርዎ ኣሎ እቲ ኣምባሳደር መግለፂኡ ኣብ ኢትዮጵያ ንልዕሊ 1 ዓመት ዝጸንሐ ግጭት ኣብ ኩሉ ህዝቢ ዘለዎ ጽልዋ ምግምጋም ወሳኒ ብምባል ኣብታ ሃገር ዝፍጠሩ ጎንፅታት ነባር ፍታሕ ክወሃቦም ተሓሳሲቦም ብተወሳኺ ፋኖ ኩነታውን ሰላማውን መፍትሕ ብምሓዝ ናብ ማዕዲ ሰላም ክመጽን ግንባር ሓርነት ኦሮሞ ድማ ምስ መንግስቲ ሰላማዊ ምይይጣት ንክቕጽልን ጸዊዖም እቲ ኣምባሳደር ኣብ ፈለማ መግለፂኡ መንግስቲ ኢትዮጵያ ብልዕሊ ህዝቡ ዝገብሮ ዘሎ መጥቃዕቲ ሰብ ኣልቦ ነፈርቲ ብቁልጡፍ ደው ከብሎ ኣለዎ ምስ በለም ድሕሪ ሂደት ደቃይቕ ሓሳቡ ቀይሩ ካሊእ ሓድሽ ሓሳብ ኣስፊሮም ኣብቲ ሓድሽ መግለፂ ድማ መንግስቲ ኢትዮጵያ ብዘይ መጥቃዕትታት ድሕነት ህዝቢ ቀዳምነት ብምሃብ ሰላማዊ ፍታሕ ንምንዳይ ክቕጽል ንላቦ ኢሉ እቲ ኣምባሳደር ኣብ ውሽጢ ደቃይቕ ንሓሳባቱ ምቅያሩ መዘራረብ ዛዕባ ኮይኑሎም ኤምባሲ ኣሜሪካ ንምንታይ ነቲ ፈለማ ዝተዘርግሐ መልእኽቲ እቲ ኣምባሳደር ከም ዝኣለዮን ንምንታይ ንመንግስቲ ፌደራል ዘቕረቦ ጻውዒት ከም ዝኣለየን ክሳብ ሕዚ ኣይገለጸን ዘሎ ሃይለ ቃል ዝጥቀም ኣምባሳደር ማሲንጋ ቅድሚ ሕዚ እውን ብዝሃቦ ርእቶ ምኽንያት ካብ መንግስቲ ኢትዮጵያ ንቐፌታት ተኣናጊዱ ነይሩ እዩ እቲ ኣምባሳደር ኣብ ዝሓለፈ ዓመት ጉንበት ኣብ ቀጽሪ ናይ ቀደም ቆንስል ኣሜሪካ ኣብ ዘስምዖ ዘረባ ንመሰረተ ልምዓታት ዒላማ ዝገበሩ መጥቃዕትታት ደው ከብሉ ሓቲቱ ምንባሩ ድማ ይዝከር ኣብ ሳዋ ክዕለም ዝወርሐ ሰራዊት ሱዳን ናብ ሃገሩ ተመሊሶም በጉጅለ ህግደፍ ናብ ክፍሊ ተዓሊም ሳዋ ኣትዮም ወታደራዊ ስልጠና ምውሳድ ዝጸንሑ ናይ ጀነራል አልቡርሃን ሰራዊት ሱዳን ተዓሊሞም ዛዚሞም ናብ ሃገሮም ኣብ ምምላስ ምህላዎም ምንጭታት RPM ካብ ውሽጢ ዓዲ ኣብ ሰደድዎ ሓበሬታ ኣረጋጊጾም ኣባላት ናይቲ ብጀነራል አልቡርሃን ዝምራሕ ሃገራዊ ሰራዊት ሱዳን ምዃኖም ዝተገለጹ እቶም ሰልጠንቲ ኣብዚ ዝሓለፈ ቀረባ ኣዋርሕ ብፍቓድ ጉጅለ ህግደፍ ናብ ወታደራዊ መሰልጠኒ ማዓስከር ሳዋ ድሕር መታዎም ኣብ ጽዑቕ ተዓሊማትን ወታደራዊ ምድላዋትን ምጽንሖም ዝገለጹ ምንጭታት RPM ድሮ ተዓሊም ዛዚሞም ሰራዊት ሱዳን ምስ በሐምዳን ደጋሉ ሕሜት ዝምራሕ ሰራዊት ቁልጡፍ ደገፍ ኣብ ዝገብሮ ዘሎ ግጥማት ንምስታፍ ናብ ሃገሮም ተመሊሶም ምህላዎም እዮም ዝገልጾም ጉጅለ ህግደፍ ብዘይካቶም ኣብ ወታደራዊ ተዓሊም ተጸሚዶም ዝጸንሑ ሱዳናውያን ኣባላት ሰራዊት ንብርክት ዝበለ ኣህዱታት ኣጋር ሰራዊት ሓይልታት ምክልኻል ኤርትራውን ምስቲ ሰራዊት ሓዊሱ ናብ ሱዳን ለይኹም ምህላው ዝገልጹ ምንጭታት ጉጅለ ህግደፍ ሕዝውን ከም ኣመሉ መንእስ ኤርትራ ኣብ ዘይምልከቱ ኩናት ኣትዩ ንክጠፍ ብዕላማ ይሰርሕ ምህላው እዮም ዝገልጾም ናይ ዞባ ቀርኒ ኣፍሪካ ቦጋይላ ህውከትን ዕግርግርን ብምዃን ኣብ ዝመጸ ግጭት ኢዱ ብምሕዋስ ዝፍለጥ ጉጅለ ህግደፍ ዝሓለፈ ቀረባ ሳምንታት እውን ኣብ ዞባ ፖርት ሱዳን ንዝረአ ዘሎ ደብዳብ ድሮናት ሓይልታት ዳዕመል ሰሪዕ ንምምካት ምስ ሰራዊት ሱዳን ብምስላፍ ሰራዊት ሓይሊ ባሕሪ ኤርትራ ናብ ዶባት ሱዳን የጸግዕ ምህላው እዩ ኣብ ግዚኡ ምጽብጻቡ ዝካር ኣብ ሰሙናት ንዶባት ሱዳን ተሳገሩ ዘሎ ኣህዱታት ኣጋር ሰራዊት ኤርትራውን ብክዕላማት ጉጅለ ተፈሪዶም ንዝተረፈ ኩናት ሱዳን ክመርሕ ምዃኑ እዮም ምንጭታት ዝገልጹ ክልተ ዓመቱ ሒዙ ኣብ ዝርከብ ግጭት ሕድሕድ ሱዳን ገለ ክፋል ሱዳን ተቋፂሩ መንግስቲ ብምዃን ንሱዳን ኣብ ክልተ ገምዒ ዝርከብ ሓይልታት ዳዕመል ሰሪዕ ንከተማ ካርቱም ገዲፍዋ ድሕሪ ምኻዱ ኣብታ ግዚያዊ መንግስቲ ሱዳን ተኺላ ትርከብ ፖርት ሱዳን ብነብሰ ቅልትለታውያን ድሮናት ዝተሰነየ ኣዝዩ ሓያል ተኸታታሊ መጥቃዕቲ ድሕሪ ምፍጻሞም ዓብዪ ናይ ነዳዲ ዲፖታትን በይዝ ሓይሊ ባሕሪ ሱዳንን ሙሉ በሙሉ ከም ዘዕነዎ ዝፍለጥ ኮይኖም ኣብ ዝግጭት ሰራዊት ብምዕላምን ኣጽዋር ብምቕባልን ቁልዑን ስውሩን ምትእታዊ ምግባር ዝጸንሐ ጉጅለ ህግደፍ
ሰራዊት ሱዳን ንምሕጋዝ ብኸባቢታት ፖርት ሱዳን ሰራዊት ሓይል ባሕሪ ኤርትራ ብፈጣናት ጀላቡ ከጸግዕ ምጽንሑ ተገሊጽዮም ሃንዳሲ ውግን ወረውግን ብምዃን ዲሞክራሲያዊ ጠለባት ህዝቢ ኤርትራ ንምዕፋን ዝሃልኽ ጉጅለ ህግደፍ ኣብ ዕድመ ስልጣኑ ኣብ ቀርኒ ኣፍሪካ ብዝተኻይዱ ኩሎም ግጭታት ኢዱ ክሕውስ ምጽንሑ ዝፍለጥ ኮይኖም ብሽም ሓድነት ሱዳን ሰራዊት አልቡርሃን ብሽም ጽምዶ ድማ ምስ ሓይልታት ፋኖን ሕወሓትን አንጻር መንግስት ፌደራል ዘቕንዐ ልፍንቲ መስሪቱ መንእስያት ሃገር ንከንቱ ክህልቆም ይሰርሕ ምህላው ካብ ማንም ዝኸወል حق يكونن توسخي وانا وحبريتان نهم ኣብ ጀርመን ከተማ ሃምቡርግ ኣብ ዝርከብ ቀንዲ መደበር ባቡር ብካራ ብዝተፈጸመ መጥቃዕቲ ሓያሎ ሰባት ንህይወቶም ኣብ ሓደጋ ዘእትሙ ጉዳት ከም ዝበጽሖም ፖሊስ ገሊጾም ፖሊስ ሃምቡርግ ብዓርቢ ኣቋጻራት ሃገር ከባቢ ሰዓት 18 ኣብ ማእኸላይ መደበር ሰሜናዊት ከተማ ብዘጋጠመ መጥቃዕቲ 18 ሰባት ከም ዝቆሰሉ ሓቢሩሎ ፖሊስ ንሓንቲ ጓል 39 ዓመት ጀርመናዊት ኣብ ቀይዲ እትዮም ኣለዉ እታ ጓል ኣንስተይቲ ኣብ ትሕቲ ቁፅጥር ፖሊስ ትርከብ ኮይና ንሎም ቀዳም ኣብ ቤት ፍርዲ ክትቀርብ ትጽቢት ይግበር ፖሊስ ኣብ ደገት መደበር ኣብ ዝሃወ ጋዜጣዊ መግለጺ ታጥርጥርቲ በይና ከም ዝተዋሰትን እትፍጻመ ዝኾነ ፖለቲካዊ ድራኸ ኣሎ ኢሎም ከም ዘይኣምኑን ገሊጾም ወሃቢት ቃል ፖሊስ ፍሎሪያን ኣቨንስት ንጋዜጠኛታት ኣብ ዝሃበቶ መግለጺ እኳ ኣብ ናይ ስነ ኣእምራዊ ጭንቀት ክትህሉ ከም እትኽእል ሓቢራ ፖሊስ ወሲኹ ክፍሊ ቅትለት ፖሊስ ነትፍጻመ ከምኡውን ድራኸ ናይ ታጥርጥርቲ ይምርምር ከም ዘሎ ሓቢሮም እቲ መጥቃዕቲ ኣብ መስመር ብበዝሒ ጽዑቕ ሰብ ዝሓልፈሉ ቀንዲ ጽርግያ ኣብ ዝራኸበሉ ኣጋጢሞም ገለ ካብቶም ግዳያት ኣብ ውሽጢ ባቡራት ከም ዝተሓከሙ ጸብጻባት ይሕብሮም ቻንስለር ጀርመን ፍሬድሪክ መርዝ መጥቃዕቲ ዘሰንበድ ምዃኑ ብምግላጽ ነቲ ኣባይታ ዝግበር ዘሎ ህጹጽ ኣገልግሎት ሓገዝ ኣመስጊኖም ጀርመናዊ ትካል ባቡር ዶቼ ቫን ኣብቲ ጣብያ ዝርከቡ 4 መስመራት ከም ዝተዓጸውን ገለ ኣገልግሎታት ምድንጓይን ምዝምባልን ከም ዘጋጠሞምን ገሊጾም ካብቲ ቦታ ዝተረኸበ ኣሳል ብርክት ዝበሉ ኣባላት ህጹጽ ኣገልግሎትን መኻይን ነቶም ዝተጎድኡ ካብ ህዝቢ ክኽውሉን ክጋርዱን ይረኣዩ ኣብ ማሕበራዊ መራኸቢታት ዝተዘርግሐ ቪድዮ ታጥርጥርቲ ኣእዳዋ ብድሕሪት ኩርንኩሪት ተኣሲራ ኣብ መኪና ፖሊስ ክትወጽን ከላ የርኢ ማእኸላይ መደበር ባቡር ሃምቡርግ ሓደ ካብቶም ዕሙራት ማእኸላት መጓዓዝያ ጀርመን ኮይኑ ኣብ መዓልቲ ልዕሊ 550,000 ተጓዓዝቲ ከም ዘተኣናግድ መርበብ ሓበሬቱ ይሕበር መብዛሕትኡ ግዜ ኣብ መዓልቲ ዓርቢ ጽቕጥቅጥ ዝበዝሖ ሰዓት እዮም እዚ ኣብ ዝሓለፈ ኣዋርሕ ኣብ ጀርመን ካብ ዝተፈጸመ ተኸታታሊ መጥቃዕቲ ዳሕርዋ እዮም ኣብ ጥሪ ኣብ ሓደ መናፈሻ ብኻራ ብዝተፈጸመ መጥቃዕቲ ወዲ 2 ዓመት ህፃንን ወዲ 41 ዓመትን ክሞትን ከለው ካልኦት ሓያሎ ድማ ቆሲሎም ኣብ ዝሓለፈ ወርሒ ታሕሳስ ኣብ ምብራቃዊት ከተማ ማግደበርግ ኣብ እዋን ልደት ክሪስማስ ሓንቲ መኪና ናብ እኩብ ህዝቢ ብምእታው 6 ሰባት ክሞትን ከለው ኣማይት ድማ ቆሲሎም ኣብዞም ቅድሚ ሕዚ ዝተፈጸሙ መጥቃዕትታት ዝተጠርጠሩ ስደተኛታት ኮይኖም እዚ ድማ ጀርመን ምቁጽጻር ዶባት ከተጽንዕ ደሪኽዋ ይርከብ ዩክሬንን ሩስያን ፈለማዋን ብዙሓት እሱራት ፈቲሐን ሩስያን ዩክሬንን ካብ 2022 ንትሒዘን ኣብ ሞሉእ ኩናት ካብ ዛትዋን ድሓር ነብሲ ወከፈን 390 ወታደራትን ሲቪላውያን ፈቲሐን እዚ ከም ትካል ናይቲ ቅድሚ 2 ሰሙን ልኡኻትን ኣብ ኢስታንቡል ብቐጥታ ተራኺቦም ዝተስማዕምዑሉ ኮይኑ ክልቲኦም 270 ወታደራትን 120 ሲቪላውያን ሰባትን ኣብ ደቡብ ዩክሬን ቤላሩስ መሊሶም ክልቲኦም ወገናት 1000 እሱራት ንምፍታሕ ዝተስማዕምዑ ኮይኖም ኣብ ዝቕጽሉ መዓልትታት ተወሳኺ ምልውዋጥ ከም ዝህሉ ኣረጋጊጾም ነይሮም እዮም ዋላ እኳ ቀዲሙ 10ታት ዝኸውን ኣናእሽቱ ምልውዋጥ እንተተኻየደ ብበዝሒ ሲቪላውያን ምልቃቕ ዘጠቓለለ ይነበረን ሚኒስተር ምክልኻል ሩስያ ኣብ ቀረባዋን ኣብ ዝተኻየደ ውግእ ኣብ ከባቢ ደቡብ ኩርሱክ ሩስያ ብዩክሬን ዝተማረኹ ሓዊሱ ወታደራትን ሰላማውያን ሰባትን ኣካል ናይቲ ምልውዋጥ ምዃኖም ገሊጾም ፕረዚደንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸቢታት ነዜጋታትና ናብ ዓድና ነምጾም ኣለና ክብል ኣፍሊጦም ሽም ዝርዝር ናይ ነብሲ ወከፍ ሰብ ንፍትሽ ኣለና ድማ ኢሉ ዋና ቤት ጽሕፈት ምውሃድ ምሩኻት ኩናት ዩክሬን 270 ወታደራት ዩክሬን ኣብ ዝተፈላለዩ ከባቢታት ምብራቕን ሰሜንን ከም ዝተዋግኡ ገሊጾም ካብቶም ብዓርቢ ዝተፈትሑ 397 እተን 3 ደቂ ኣንስትዮ ምዃነን ዝገለጹ ሰበስልጣን ገለ ካብቶም ወታደራት ድማ ካብ 2022 ንትሒዞም ኣብ ቀይዲ ከም ዝጸንሑ ኣብሪሆም ፕሬዚደንት ኣሜሪካ ዶናልድ ትራምፕ ኣቀዲሙ ኣብ ትሩዝ ሶሻል ዝተባሃለ መርበብ ሓበሬቱ ዮሃና ዝብል ጽሑፍ ኣስፊሩ ነይሩ እቲ ምልውዋጥ ጽቡቕ ምዃኑ ብምግላጽ እዚ ናብ ዓብዪ ነገር ከብጽሕ ይኽእል እዩ ድማ ኢሉ ስድራቤታት ናይቶም ብሩስያ ዝተታሕዙ ወታደራት ዩክሬን ደቆሙን ኣቦታቶምን ካብቶም ዝተፈትሑ ክኾኑ እዮም ብዝብል ተስፋ ትማል ዓርቢ ኣብ ሰሜናዊ ዩክሬን ተኣኪቦም ክጽበዩ ተራዮም ናታልያ የሊዛር ዝተባሃለ ወዳ ቅድሚ 3 ዓመት ንከተማ ስቮርዶኔቴስክ ንምሓዝ ኣብ ዝተኻየደ ውግእ ተማሪኾም ክምለሱ ኢላ ከም እትኣምን ንቢቢሲ እኳ እንተገለጸት መዓዝ ከም ዝምለስ ግን ኣይተፈለጠን ኦሊሃ ቫለር ዝተባሃለ ወዳ ሓምሻይ ርእሱ ኣብ ምብራቕ ካብ ዝማርኽ እንድሓር ብሂወት ምህላዎም ዘይምህላዎምን ስለ ዘይፈለጠት ሂወታ ደው ከም ዝበለ ገሊጻ ቅድሚ 2 ወርሒ ኣብ ሉሃንስክ ተታሒዞም ኣብ ተዓዲ ድማ ደሃዮም ጠፊዮም ቅድሚ ሓደ ሰሙን ንፈለማዋን ልኡኻት ናይ ክልቲአን ሃገራት ኣብ ኢስታንቡል ገጽ ንገጽ ተራኺቦም እቲ ርክብ
ንخلተ ሰዓት ጥራሕ እዩ ጸኒሑ ተኹስን ምቁራጽ ዘኽእል ምዕባለታት እኳ እንተዘይ መዝገበ ምሩኻት ክለዋወጥ ግን ተስማዕሚዖም እዮም ሚኒስተር ጉዳያት ወጻኢ ሩስያ ሴርጌይ ላቭሮቭ በዓርቢ ኣብዛው መግለጺ ካልኣይ ዙርያ ዘረርብ ክካየድ ምዃኑን ሞስኮ ዘዳለወ ተመዘክር ማለት እውን ሰነድ ዘተ ንዩክሬን ከተረክባ ምዃናን ገሊጾም ኣብ መጀመርታ ናይ ሰሙን ትራምፕ ምስ ፕሬዚደንት ሩስያ ቭላድሚር ፑቲን ብቴሌፎን ድሕሪ ዝገበሮ ርክብ ሩስያን ዩክሬንን ነቲ ኩናት ደው ንምባል ብቕልጡፍ መዘረራብ ክጅምራ ምዃንን ገሊጹ ነይሩ ዘለንስኪ ካብ ሽዑ ጀሚሩ ንፑቲን ኩናት ንምቕጻል ግዜ ንምርካብ ይፍትነሎ ክብል ከሲሶም ቀዳሚት ሚኒስተር ኢጣልያ ጆርጃ ሜሎኒ ቫቲካን ኣብቲ ዘረርብ ክትሽምግል ትኽእል እያ ዝብል ሓሳብ ትራምፕ ደጊፋ እኳ እንተነበረት ሚኒስተር ወጻኢ ጉዳያት ሩስያ ላቭሮቭ ግን እዚ ኩንነታዊ ኣማራጺ ኣይኮነን ኢሎም እቲ ሚኒስተር ዘለንስኪ ናይ ብሓቂ መራሒ ኣይኮነን ዝብል ዘይቁኑዕ ኣባህላ ደጊሙ እዮም بتوسعي أبز متسمع سلام قدم مكادو حدش مرة كايد كم زلو حبيرم روسيا سمع كتفرم دلو تدياز بالحتى مسكربلو لافروف مجمر تاوع الكلون نالو مستسمع معنا دماش وعكن والسنينة انتخونا كمتي بريزيدنت بوتين بوزح جيزي ولو بريزيدنت زيلنسكي حقاو النتي يبلون يلوم سمع سلام استقبل روسيا أبو يوكرين من بحق مرحة مخانو كتوسن مخان حبيرم بتوسعت علامة دول ننوي حوان زيت أنح نقول لسبب دحنة تزحلو سمع سلام مفتار مخان دما قاليتو يوم كبراتنا كبرانن بيتساب سماي ميديا نساعت زي استوادده واناوي حابريتا أغربنا زازمنا نشانلنا لايك شير سبسكرايب مقوار بيتساب كونو سناي قزت مننا